سلام انت عنان عخم يخون عب ملع عالم كوينكم نمدبات مستيات بيتنا عب مكتتال اتركبو كبراتنا كميتو علو لومي عسران تشعاتن مقابيت كلتا شحن عسران كلتا فليز بالا مدب كهلو النائيو مسانا تصنحو ኤርትራዊ ተቀዳዳማይ ብሽክለታ ቢንያም ግርማይ ዝሓለፈ ሰንበት 27 መጋቢት 2022 ኣብቲ ክሳብ ሕጂ ብዓወት ኣውሮጳውያን ጥራሕ ተሓዚኡ ፀንሐ ውድድር ብሽክለታ ብዘገርም ኣገባብ ብምዕዋቱ ነዚ ደረጃ ዝበፅሐ ቀዳማይ ኣፍሪቃዊ ኮይኑ ታሪክ ከም ዝሰርሐ ዳርጋ ዘይሰምዐ የለን ብድሕሪ እዚ ዓወት እቲ ብስደት ኩናትን ግህሰ ሰብኣዊ መሰላትን ብተደጋጋሚ ዝለዓል ስም ኤርትራ ብሰንኪ ናይ ቢንያም ዓወት ብኻልእ ኣውንታዊ ገጽ ክጸሓፈሉን ክንገረሉን ቀኒ ኣሎ ንሎም እምበኣር ማዕከናት ዜና ዓለምና ብጉዳይ ቢንያም ግርማይ እንታይ ከም ዝበላ ክንደስስ ኢና ኣብ መዳይ ስፖርት ዓብ ስም ዘለዋ ጀርመናዊት ማዕከን ዜና ስፖርት ሻው ከምዚ ክትብል ጽሒፋ ኤርትራ ኣብ ዓለምና ካብ ዘለዋ ኣዝየን ድኻታት ሃገራት ሓንቲ እያ እዛ ኣቐዲማ ኣብ ትሕቲ ግዝኣት ኢጣልያ ዝነበረት ሃገር ህዝባ መፍቀርቲ ቕድድን ብሽክለታ እዮም ዳንኤል ተኽለ ሃይማኖት ካብ ቢንያም ግርማይ ብ12 ዓመታት ዝዓቢ ኤርትራዊ ተቀዳዳማይ ብሽክለታ ቅድሚ 7 ዓመታት ኣብ ዙር ፈረንሳ ኣብ ናይ ዓቐበት ውድድር ዓብ ስም ገይሩ ነይሩ ዳንኤል ተኽለ ሃይማኖት ኣብቲ እዋን ብዘመዝገቡ ዓወት ኣውሮጳውያን ኣብ ኤርትራውያን እውን ቅድድም ብሽክለታ ከም ዘሎ ዓይኖም ንክኸፍቱ ዝሓገዘ እዩ ቢንያም ግርማይ ብመንገዲ ዙም ኣብ ዘካየዶ ቃለ መሕትት ኣብ ኤርትራ ኣብ ነፍሲ ወከፍ ቀዳመ ሰንበት ቅድድም ብሽክለታ ይካየድ እዩ ኣብ ከክልተ ወርሒ ከዓ ኣብ ኣስመራ ዓብ ውድድር ኣሎ ክብል ቅድድም ብሽክለታ ኣብ ኤርትራ ብስሩዕ ዝካየድ ኣዝዩ ፍቱው ዓይነት ስፖርት ከም ዝኾነ ሓቢሩ ኤርትራ ኣብዚ እዋን 16 ፕሮፌሽናላት ተቀዳደምቲ ብሽክለታ ቀሪባ ዘላ ሃገር እያ እቶም ሰለስተ ኣብ ናይ ዓለም ዙር ሓደ ኣብ ናይ ፕሮ ኮንቲነንታል እቶም 12 ካልኦት ከዓ ኣብ ሳልሳይ ደረጃ ዝቀዳዶም እዮም ክሳብ ሕጂ ግን ኣብ ኣውሮጳ ኣዝዩ ገጅፍ ዝኾነ ዓወት ከመዝግቡ ኣይጸንሑን ቢንያም ግርማይ ኣብ ኤርትራ ናይ ብሓቂ ንፉዓት ተቀዳደምቲ ኣለውና ብዙሓት ክእለት ዘለዎም ኣለው ግን ሓደ ሓደ እዋን ዕድል እውን ወሳኒ እዩ ኣብ ወሳኒ ሰዓት ፍሉይ መድረኽ ክትረክብ ኣለካ ይብል ንኣብነት ኣብ ዙር ሩዋንዳን ኣብቲ ኣብ ጋቦን ዝካየድ ውድድራት ንምስታፍ ዕድል እንድሕር ኣሎ ኣብቲ ውድድር ኣውሮጳውያን ተወዳደርቲ እውን ስለ ዝሳተፉ ንመጻኢ ዝሓሸ ጠመተ ንምርካብ ሓጋዚ እዩ ቢንያም ግርማይ ኣብቲ ኣብ ዝመፅእ ወርሒ ግንቦት ኣብ ኢጣልያ ዝካየድ ዙር ኢጣልያ ክሳተፍ እዩ ክሳብ ሽዑ ግን ናብ ኤርትራ ተመሊሱ ኣብ 2000 ሜትሮ ብራኸ ልምምድ ከካየድ ክጸንሕ እዩ ቢንያም ክሳብቲ ውድድር ዝካየድ ኣብ ኣውሮጳ ክጸንሕ ከም ዘይደልን ቤተሰቡ ናፊቑ ከም ዘሎን ንጋዜጠኛታት ኣብ ዝሃቦ ቃል ተዛሪቡ ቢንያም ብንእሽቱ እንከሎ ኩዕሶ እግሪ ክጻወት ጀሚሩ እኳ እንተነበረ ወዲ 13 ዓመት ምስ ኮነ ዓብ ሓዉ ብዝለገሰሉ ብሽክለታ ቅድድም ጀሚሩ ጸኒሑ ኣቦኡ እውን ካልእ ክብርቲ ብሽክለታ ስለ ዝገዝእሉ ነቲ ቅድድም ስርሐ ኢሉ ተተሓሓዞ ናብቲ ናይ ወላዲኡ ትካል ጽርበት ዕንፀይቲ ንምኻድ ናይ 10 ኪሎ ሜትር ርሕቀት ስለ ዝነበሮ ከዓ ብብሽክለታ ይመላለስ ነይሩ ቢንያም ሎሚ በዓል ሓዳርን ኣቦ ሓንቲ ጓል ሓደ ዓመት ህፃንን እዩ ሽፒግል ዝተባህለት ሓንቲ ካል ዓባይ ማዕከን ዜና ጀርመን ብወገና ቢንያም ግርማይ ናይ ፈለማ ኣፍሪቃዊ ዕውት ናይ ከምዚ ዝኣመሰለ ውድድር ብምዃኑ ታሪክ ሰሪሑ ኣብ ትሕቲ ዝብል ኣርእስቲ ሰፊሕ ትንታነ ፅሒፋ እታ መጋዚን ቢንያም ብሰንበት ነቶም ኣብ ቅድድም ብሽክለታ ዓለምና ዓብ ስም ዘለዎም ከም በዓል ፈረንሳዊ ክሪስቶፍን በልጅማዊ ድሪስን ቀዲሙ ብምዕዋቱ ንብዙሓት መገረም ኮይኑ ኣሎ ቢንያም ዝሓለፈ ዓመት እውን ኣብ ናይ ትሕቲ 23 ዓመት ናይ ዓለም ውድድር ቅድድም ብሽክለታ ካልኣይ ኮይኑ ብምዕዋቱ ታሪክ ሰሪሑ ነይሩ ብዘይካዚ ኣብ እስጳኛ ኣብ ዝተገብረ ውድድር እውን ተዓዊቱ ነይሩ ክትብል ጸብጺባ ወዲ 21 ዓመት ምዃኑ ዝንገረሉ ቢንያም ግርማይ ንኤርትራ ጥራሕ ዘይኮነ ንመላእ ኣፍሪቃ ዘፀውዐ ውፅኢታዊ ተቀዳዳማይ ብሽክለታ እዩ ቀርኒ ኣፍሪቃ ብፍላይ ከዓ ኢትዮጵያን ኬንያን ክሳብ ሕጂ ኣብ ዓለምና ብኦሎምፒክ ማለት ብጉያ እግሪ ዓብ ስም ኣለዎን ሕጂ ከዓ ኤርትራውያን ኣብ ቅድድም ብሽክለታ ኣብ ኣውሮጳ ጥራሕ ዘይኮነ ኣብ ኣፍሪቃ እውን ክእለቶም ኣመስኪሮም ኣለው ቢንያም ግርማይ ድሮ ኣብ ዝመፅእ ውድድራት እውን ካብቶም ዓብ ተስፋ ተገይሩሎም ዘሎ ተቀዳደምቲ ኮይኑ ምኩራት ኣውሮጳውያን ተቀዳደምቲ ንቢንያም ኣብ ዓይኖም ኣእትዮም ኣለው ብዙሓት ኣውሮጳውያን ኣብ ኣፍሪቃ
ምናልባት ሰባት ብጉያ አግርምበር ብሽክለታስ እንታይ መኻና አይፈልጥዋን ዝብል ጉጉ ይረድኢት ኣለዎ ቢንያም ከዓ ነዚ ኣተሓሳስባ ይሰይርዎ ዘሎ እቶም ኣብ መላእ ኣፍሪቃ ዝርከቡ ኣፍሪቃውያን ስፖርተኛታት ከዓ ከይፈተኑ ምስ ምኩራት ኣውሮጳውያን ደኣ ከመይ ኢልና ክንገጥም ዝብል ግምት ቁኑዕ ከምዘይኮነ ቢንያም ኣርእዎም ኣሎ ግዲ ሓቂ ቅድድም ብሽክለታ ኣብ ኣፍሪቃ ብዘይካ ኣብ ኤርትራን ሩዋንዳን ምናልባት ከዓ ኣብ ገለ ካልኦት ውሕዳት ኣፍሪቃውያን ሃገራት እንተዘይኮይኑ ብዙሕ ልሙድ ኣይኮነን ቅድድም ብሽክለታ ኣብ ኤርትራ ምስ መግዛእቲ ኢጣልያ ምትሕሓዝ ከም ዘለዎን ሽዑ ዝጀመረ ከም ዝኾነን እዩ ታሪክ ዝነገረና ኤርትራውያን ነቲ ካብ ኢጣልያ ዝመፅ ዓይነት ስፖርት ቀልጢፎም ብምቕዳሕ ብብሽክለታታት ክዛወሩን ፀኒሖም ውን ክወዳደሩን ጀሚሮም ኣብዚ እዋን ኤርትራ ደቂ ኣንስትዮ ተቐዳድምቲ ከይተረፈ ከተሰልፍ እትኽእል ሃገር እያ እዞም ተቐዳድምቲ ንኹሉ እቲ ኣብ ኤርትራ ዘሎ ብድሆ ተፃዊሮም ነቲ ንሓደ ስፖርተኛ ዘድልዮ ዕጥቅን ስንቅን እኳ ከይረኸቡ ብናይ ባዕሎም ተበግሶን ፃዕርን እዮም ኣብ ዓለማዊ ውድድራት ተሳቲፎም ዓወት ዝሓፍሱ ዘለዉ በዚ ምኽንያት ከዓ ንኹሎም ስፖርተኛታት ንዝተዓወቱን ነቶም ኣብ መገዲ ዘለውን ሞራላዊ ምትብባዕ የድልዮም ስም ሃገርካ ብኣውንታውን ብዓወትን ክፅዋዕ እንከሎ ባህ ዘብል ነገር ስለ ዝኾነ ከዓ ንኹሉና ኤርትራውያን እንቋዕ ሓጎሰና ንብል ቢንያም ግርማይ ኣብ ዝመፅእ ግንቦት ኣብ ኢጣልያ ኣብ ዝካየድ ውድድር እውን ብኣካል ኣብ ሜዳ ተረኺብና ደገፍና ክነርእዮ ንፅውዕ ማሕበራዊ መራኸቢታት ኤርትራውያን ካብ ሰንበት ጀሚሩ ብዓወት ቢንያም ግርማይ መሊኡ ኣሎ እሞ ካልእ ዜና ዓወታት ክስዕብን ኣእዛና ጠጥዑሙ ክሰምዕን ንምነ ክቡራት ተኸታተልቲ መስትያት ቤትና ንሎሚ ሰሉስ 29 መጋቢት 2022 ዝዳለናዮ ትሕዝቶ መደብና ኣብዚ ክንዛዘም ኢና ፅባሕ ብካልእ ኣርእስቲ ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራለወት እትቐርብ መደብ እያ ኦፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍጥ